ጽላለ ዝናብ ዝመልኦ ክራማት 2024 ካብ ናይ ዝሓለፈ 10 ዓመት ብዝርግሐን ዓቐንን ዝምስገን ነይሩ። እቲ ደንጊዩ ግን ዘይብኾረ ዝናብ ስለ ዘርከበ ኣብ ሰፊሕ ከባቢታት ልምዓት ዞባ ጋሽበር ካብ ሓፈሻ ኣብ ንኡ ዞባ ተሰነይ ከዓ ብፍላይ ሰፊሕ መደባት ማሕረስ ክካየድ ደሪኹ። ደመና ሰማይ ኣሚኖም ናብ ቦታ ሕርሻ ዝወፈሩ ሓረስቶት ቅድመ ምድላዋት ክገብሩ ዕጢ ምጥያ ይብሉን። ኩሎም ኣብ ልምዓት ሕርሻ ዝዋሱ ኣካላት መንግስቲ እውን ብዓቕሞም ዝኣክል ምድላዋት ብምክያድ ኣድላይ ሓገዝን ደገፍን ክገብሩ ተደሪኾም። ጐላተነተን ኣብቲ ንኡ ዞባ ዝርከባ ምምሕዳር ከባቢታት ካብ ምድልዳል መሬት ክሳብ ምዝራእ ዝኸይድ ወፍርታት ዓሚሞም ኣድላይ ምሕዳር መሬት ብምክያድ ናብ ቀውዒ በፂሖም ዘተስፉን ዝዕግም ምህርትን ምሕፋስ በቒዖም ኣብ መንጎ እውን ልዕሊ ዓቕምን ካብ ትፅቢት ወፃን ዝኾነ ውሕጅ ዝናቡን ኣጋጢሞምን ካብ ከቢድ ዕንወት ንምንጋፍ ሓያል ጻዕሪ ኣካይዶም። ወከልቲ ኣገልግሎት ዜና ዞባ ጋሽባር ካንኡ ዞባ ተሰነይ ጋዜጠኛ ኣማኑኤል ተስፋይ ምስ ሰኣልቲ ኣዱንያ ገብረ ማርያምን ዓወት ሃይለን ንሕርሻ 2024 ካብ ፈለሙ ተኸታቲሎሞ ካብ ምዝራእ ክሳብ ናብ ቆፍኡ ዘመርሕ ስዒቦሞ ነቲ ኣብ መንጎ ዘጋጠመ ሓያል ውሕጅን ዘኸተሉ ዕንወትን ንምጽጋኑ ዝተኻየደ ስራሕ እውን ሰኒዶሞ። እዚ መደብ እዚ ሕርሻ ንኡ ዞባ ተሰነይ ኣብ ዓመት 2024 ከመይ ነበረን ዝብል ሕቶ ዝምልስ ትሕሶ ከንጸባርቕ እዩ። ባህርን ሓረስታይ ወትሩ ንቑሕን ትኩርን ክኸውን እዩ ዘገድዶ። ኣብ ቆሕን ሰምን ብዛዕባ ማሕረስን ልምዓቱን ይሓስብ ቀም ከየበለ ነቲ ከም ትንፋስ ሰብ ልዑል ክንክንን ናብዮትን ዝደሊ ዘራእቲ ንምዕባል ይጽዕት። መሬቱ ኣደላዲሉ ብምሕራስ ትሕዝቶ ሓመድ ብምህብታም ኣድላይ መስርሕ ምምዕባል ሕርሻ ይኽተል። ሓሪሱ ደኪዑ ጽህዩ ጐልጊሉ ኣገልቢጡን ካብ ባልዕን ሓሳኹን ሓራ ንምግባር ይሰርሕ። كل جينا مزملكتهم أكلات من قصي كموياتنيا تحرشة ألاي مخري سنق بوانون أو جزيون زلوا حجزاتي حتى مزجزيك أرادم جزيك قدمو يقوي لما نمزيت صبا جزيك يجرفو أبترا لويت النح إذا بهالذي سنفلت التوسيخو نبزر على بالرخي سغلو بزناب كرمتن بمسن أو حرشة هبتام تمكرزونن نوزوات السنة أبكرامات كلتشن عسى 4 كما يحلفوا زكايرو كرم مدلاوات انت يمثل نيرو زبل حتو كالعل نبريو حلفتن كإلاتاتن حرشان وزبات السني ملس اللوام أبزوان زي نايل زبان كرمت زحشة كاب زحشة رايكونا ديكونا صبو كرامات دي نيرو كموسيتو دما زرعتنا بحافشة قم كن خلنا أبدا حان كناتاتكم دولي زي مالتي إذا عمل زي شنياز نبرنا أسات 20 كلتن شحن 120 هكتاري ونيرو كابزي تي بمثل تتقامنت كاب 11 شحن 990 هكتار كون كله تي بمنغستي وي بكوربوريشن نبلو دما كبابي كلتن شحن 315 هكتار تي كالوين بكونشن نحزو الله كبابي 500 هكتار تي كاميرا وعين ريو دما ناي حزبي مالتنا حزبي نجبر استتحاز خلو جن كيلا مع أخي كرم بمبال بمثل بخراي ملك ني حرصتنا يوهابي زي كباب 410 هكتار بعد على 10 شحن 915 حارسنا بزع عام زمالتي حرشنا خنري خلنا خبزع على عمد فليز بلنا جرالوس خانتايو أسرت عمت أنا كري أخلوه واحد ما ينيرنايو ولاتي زنابون عمتاوي زنبنا زرقح عينبارون أبز عمت زجن كري أخلنا أكلهم محدار كابينا معري زرقح نيرو قالون حرستنا حد سقوم تخيدم يمنو أنميت وسخ حد نزيه كبقسم زخاله أبز عمت زي نشديش ورحي زأكل تمرت حرصت وهي قوس بيت تمرت حرصت 10 محدار كباب سرز جبرنا قال خاو سقمتي وصلوا لسلزلو السخ أنتيو مع كمين حمدن مالت أخل محدارة مريت مالتيو توسخون قال بحريا ودخعي استقوم حرص سلزلو مستزنا برنا زعقب زناب أبزي نرؤية زلنا درجة بس إحنا لنا مالت لوم عمت أب كرمتها حرشة ناي كرمتها حرشة مالتي بزناب زلمة
حفشاوي 22,120 زخون هكتارات لنا እዚ ድማ ንናይ ብመንግስቲ ዝተሓዝ ኣብ ፋንኮ ዘሎ ኣብ ናይ ወድ ለገስ ዝሕርሻ ባርካ ከምኡን ብደገፍ መስኖ ዝእለ ናይ ፕሮጀክት ዓለግድር ተደምሮ ናይ ንዞባና ብሓፈሻ ብመሰል ተጠቃምነት ዝተሓዝን ብኮንቸስየን ተኻረይቲ ግዝያውያን ተኻረይትን ዘጠቃለለ 22,120 ሄክታር ዘሎ ኣብዛ ዓመት እዚ بكرمتاو زناب زئله مس بروجكت حاويسكا أستاد 10,915 هكتار تحارسوا له بثلاث عينات أزرقت مالتي أبزي تشحن 685 هكتار أب دقف مسنو ناي بروجكت على قدر كون كله تسترف دما ناي كرمتاو زناب يو መንእሰይ ለምለም ዘርአይ ሓላፊት ቤት ጽሕፈት ሕርሻን ወዞባተ ሰነያ ተሰነይ ሓረካብ ሰፋሕቲ ቦታ ሕርሻ እዩ ብመስኖን ብዝናብን ዝተፈላለዩ ዘርአቲ ኣካል ፍረታት ኣሕምልትን ይለምዕ ብዘለዎ ትሕዝቶ እውን ከም መሶብ ሃገር እዩ ዝግለጽ ሃብታም ባህሊ ሕርሻ ዝውንን ህዝቢ እውን እዩ ዝሓቁፍ ዝናብ ክረምቲ 2024 ምስ ናይ ዝሓለፈ ዓመታት ክነፃፀር እንከሎ ዓብጋ ከም ዘሎ ትሕብር ሰለስተ ካብ ወር ሰለስተ ክሳብ ወር 5 نمعقاب حمدن ما ينزاكل منغستنا تراكترات قريبو معقامين حمدنا كاينانا ازدما نتي سرحنا كبيو كيلو ابكرمتا حرشا اب كنتا زرات مسبصحنا استات 10 كلت زاخلا تراكترات تقريبا انا مستي ناي زلوانا ناي قل تراكتر دما ناي حرشا وي ناي محرس ما ينبرنان ምናልባት ኣብ ገለገለ ኣብትናይ ገሊ ናይ ክብር ዋጋ ነይርዎ ክበሃል ይኽእል እዩ ሓፈሻው ክትሪኦ ከለኻ ኣብ ንእዘባና ደሓን ፀገም ናይ ትራክተራት ኣይነበረና ቦታ ሕርሻ ወትሩ ናይ ቤትን ክንክንንዩ ዝጠልብ ሃብታም ሓመድ ተሸርሽሩ ከይጠፍእ ልሙዕ መሬት ትሕዝትኡ ከይንኪ ብዓብዩ ፍርያምነቱን ምዕቃብ ዘይቋርጽ ስራሕ ይጠልብ ኣብ ቦታ ሕርሻን ከባቢኡን ወትሩ ቶም ጠሊ ዝስዕቡን ካብ ፍግረ መሬት ዝናግፉ ኣግራብ ምትካል ሓደ ካብ ዓበይቲ ዕማማት ዕቀባዮም ኣብ ክረምቲ 2024 እውን ነዚ ዕማም እዚ ዘሰስን ዝተፈላለዩ መደባት ስራሕ ብክረምታዊ መቕተትን ካልእ ወፈራዊ ስራሕን ከም እተኻየደ ኣብ በዓል ስልጣንን ኣግራብን እንስሳ ዘገዳምን ንኡዞባተ ሰነይ ኣሃዱ ዕቃበ ልምዓት ኣግራብን እንስሳ ዘገዳምን ኣቶ ዓብዱ እስማዒል ይሕብር ኣብ ክልተ ነቕጣታት እዩ ዝስራሕ ዘሎ ነቕጣ ተሰነይ ነቕጣ ኣልግድር ኣብ ነቕጣ ተሰነይ ድካየድ ብ400 ተምሃሮ ተኸል يسرح له بربعة 100 تمهارو ربعة جانتات كينو هانتي جانتا ب100 استترنفتيا هانتي جانتا ب100 استترنفت بحادة كإلى حرشان بحادة ممهرين يزكازل هذا حالة في نقطة مال أب نقصوبة سنة بربعة 100 دكاد للسرح نقطة سنة أربعة جانتات كإلى تحرشان ممهرانين إيو تي كسبلو من تسريه دولو أب نقصوبة سنة نقطة سنة نبلا هذا كبابي أسرت شعات شهن كلتا 210 شمونت مترو أنا تاوزالا تسريه ሰፊሕ ዘርጋሕን ዘለዎ ዝናብ ኣብ ዓመት 2024 ከም ዝህሉ ትንበያን ይርዩ ማይ ምስጢር ህላወዩ ብዘይ ማይ ሕርሻውን እጥፈታት ክህልውን ዝሕሰብ ኣይኮነን
ብዝነበረ እወታዊ ትንበያ ኣብ ንኡዞባት ሰነይ ሰፊሕ ምድላውን ምውዳድን ክግበር ናይ ግድን እዩ ንኹሉ ዓቕምታትን ተኽእሎታትን ብምግምጋም ኣሳት 22,000 ሄክታር ክዝራእ ተወጢኑ ብውልቃ ሕርሶትን ብኮርፖሬሽን ጥሪትን ዝራእትን ሰፊሕ መሬት ሕርሻ ንሕርሻ 2024 ድልው ምንባሩ ሓላፊ ቁጠባዊ ልምዓት ንኡዞባት ሰነይ ኢንጂነር ዳዊት ብርሃነ ይሕብር ብመሰል ተጠቃምነት ናይ ከባቢ 9 ሚእታዊት ኣብዛ ዓመት ሓሪስና ኣለና ማለት እዩ ስለዚ እቲ ናይ ኮንሸነ ከምኡ እቲ ናይ ክራይ ድበሃል ኩሉ ዳርጋ ልዕሊ 9 ሚእታዊት እዩ እቲ ናይ ኮርፖሬሽን ግን ከምቲ ኣቐድማ ቢልና ሒዝንያ ዝነበረ ዓመታት ከምኡ ኣይኮነን ናይ ለዘበን ቁርብ ውሕድ በለይ ኣብቲ ዝሓረስዎ ናይዚ በዚ ምክንያት ካእቲ ብጠቕላላ ናይቲ ዞባ ደረጃ ተዳሪናዮ ትሕቲ ይብል ተቆፅሪ ብመሰል ተጠቃምነት ከፋፊልና ተዳሪናዮ ግን 9 ሚእታዊት ናይ ክረምታዊ ሕርሻ ወይ ከዓ መሰል ተጠቃምነት ሓሪስና ኣለና ማለት እዩ ብመሰረት ሓበሬታ ሓላፊ ቁጠባዊ ልምዓት ንኡዞባት ሰነይ ኢንጂነር ዳዊት ብርሃነ ምህርቲ ብልዑል ማእከላይን ትሑት ምህርቲ ተባሂሉ ኣብ 3 ደረጃ እዩ ዝኽፈል ምህርቲ 2024 ብሓፈሻዊ ገምጋም ልዕሊ 70 ኣብቲ ልዑል ደረጃ ምህርቲ ይምደብ እቲ ገምጋም ምህርትና እዚ እንታይ ማለት እዩ ልዑል ማእከላይ ትሑት ኢልና ኢና ንኸፋፍሎ ብሓፈሻ እቲ 75 ሚእታዊት ኣብ ማለሲ ቀሲልካ ምግላጽ ይሓይሽ ሓፈሻዊ ግን እቲ 75 ሚእታዊት ኣብ ልዕሉን ማእከላይና ኣሎ ማለት እዩ ሓርሶት ወትሩ ናብ ሰማዮም ዘቃሙቱ ምእካብ ደበና ዝያራ ካልእ ኣካል ሕብረተሰብ የገድሶም ብዘይካ ካብ ሰማይ ዝወርድ ዝናብ እቲ ብውሕጅ ዝወርድ እውን ዝያራ ትኹረትን ኣድህቦን ይወሃቦ ጥብ ትብል ማይን ወረር ዝብል ውሕጅን ከያህልኽ ምእንቲ እውን እቲ ምክትታል ይበርኽዎ ሕርሻዊ ንጥፈታቶም እውን ውሕጅ ብምእላይ የሳልጥዎዮም ውሕጅ እውን ናብ ግቡእ መዓላ ክውዕል ኣድላይ ምክትታል ይገብሩ ኣብ ክረምቲ ዓመተ 2024 ግን ሃንደበትን ሓያል ዝናብ ከም ዘጓነፈ ኣካይዲ ስራሕ ንኡዞባት ሰነይ ኣቶ ተስፋዝጊ ዕቑባዝጊ ይዝከር እቲ ዝናብ ሕጂ ንኣስታት 2 ሰዓት ይወቕዑ ለይቲ እዩ ለይቲ ስለ ዝነበረ ሕጂ እቲ ብርቱዕ ውሕጅ በዝጎላጉል ናይ ተሰነይ ብመንገዲ ፋንኮ ዝመፀ ነቲ ዝነበረ መከላኸሊ መሽሩዕ ንብሎ ንዑ ጥሒሱ ናብ ከተማ ኣትዩ ማለት እዩ ለይቲ ስለ ዝነበረ ሕጂ ነፍሲ ወከፍ ሰብ ኣብ ገዝኡ ምስ ኣተዎ ብረት ጌርካ ተኹስን ኣውያትን ምስኮነ ህዝቢ እውን ትውሕጅ እውን ቀሊል ኣይነበረን ካብ ቦታ ናብ ቦታ ክትሰግርን ክትረዳእን ኣዝዩ ኣፀጋሚ እዩ ነይሩ ሕጂ በብ ዘለኻዮ ነቲ ሽግር ኣማዕዲኻ ምጥማት እዩ ነይሩ ከም ሳዕብዮ እናቱ ሕጂ እቲ መሬት ምስ ወግሐ ሰብ ነናሓድሓዱ ክፈቓቐድ ጀሚሩ ብዙሓት ስድራ ቤታት ተሸጊረን ደቆም ኣብ ዘእትዎም ጨኒቑዎን ኣብ ዓራት ይሰቕልዎም እቲ ዓራት ይመልእ ካብኡ ሓሊፉ ክሳብ ኣብ ዝባን ራኩብ ኣብ ዝባን ዚንጎ ሰቐሎሞም ደቆም ዝሓደሩ ከም ዘለዉ እዮም ዘዘንቱ እቶም ህዝቢ ማለት እዩ عشران حدار 2024 حيال ما يهارمو ኣብ ንብረትን ቦታ ሕርሻን ከቢድ ሃስያ ክውርድ ይኽእል ነይሩ ህዝብን ኣካላት መንግስትን ነቲ ባህርያዊ ሓደጋ ንምምካት ኣብ ሓያል ስራሕ ተጸሚዶም እቲ ዝነበረ ዕማም ዝተሰላሰለ ስራሕ ዝተዓመመ ዕዮን ኪኖ ካብ ሓደጋ ምድሓን ናብ ንነባር ፍታሕ ዝሰገረ መንባሩ ኣማሕዳሪ መምሕዳር ከባቢ ዞባ ሰላም ኣቶ መድሃኒ ብርሃነ ኣማሕዳሪት መምሕዳር ከባቢ መስከረም ወይዘሮ ሉቺያ ገብረ ህይወት ኣማሕዳሪ መምሕዳር ከባቢ ሰውራ ኣቶ ብርሃነ የማነ حيال وحجن برتع زناب كم زقانفهم يحبروا ملت ريت حديرو حزبي وحج مسمصو تليفونات تدويلو بزعامو حزبغن بمود وصيس غاس 3 سنه ليتي بمشمعاتنا غبري نهدو اخيدو كابر بابا ايا تحسكا تقول عدار نقلميتاتن دبت تملئ سلازنبره ماي 4 كيلومتر نجوغو تسقمطيلو كم زدرينا يو
ንመስከረም ብምልኡ ዳርጋ ኣጥፊእዎ ማለት እዩ ሕጂ እዚ ምስ ኮነ ንፅብሒቱ እንታይ ገበረ ተባሂሉ ምምሕዳር ንኡ ዞባ ተሰነይ ሰላ ዝገበሮ ፃዕሪ ኩባንያ ህንፃ ሰገን ከምቲ መፀና ተገይሩ ንሕና ክንገብሮ ዝግባአና ነገራት ምስ ህዝብና ኮይና መፂኦም እቲ ብምሉኡ ኣፍሪስዎ ዝነበረ ካብ 19 ቦታታት ቀዳዳት ገይርዎ ዝነበረ ንዕኡ ተዓራርዮም ስጋዕ እቲ መካይን ክሰግራሉ ዘይክእል ደረጃ እዩ ነይሩ እናጎትቱን እናስጎሩን ነዚ ርጉዓታት እዚ ካብ ሰዓት 4 ክኸውን ዳርጋ ዛዚምና ማለት እዩ ባብ ዘሎ ህዝቢ ይኹን ካልእ ኣካላት መንግስቲ ትካላት ኩባንያ ህንፃ ሰገን ህፁፅ ዝኾነ ረድኤት ገይሮም ከዓ ብሓቂ ክሳብዛ ሰዓት እዚኣ ዘለናያ ብህዝቢ ይኹን ብሰራዊት ይኹን ሙሉእ ሓገዝ ተገይርልና ብህንፃ ኩባንያ ሰገን እውን ካብ ንሕና ንፀበይናዮ ንላዕሊ ካልእ ዳግማይ ውሕጅ ከይመፀ ኣብ እዋኑ ረዲኦምና ብማሽን ይኹን ብካልእ ክስራሕ ዝኽእል ብምሉኡ ሰራዊትን ህዝብን ከዓ ነቲ ሶም ዝገበርዎ ንሕና ብዓቕምና ንገብሮም ብዓቕምና ሸፊና ልዕሊ ዓቕምና ዝኾነ ከዓ ማሽናት ተምፂኦም ብግቡእ ውሕስ ዝኾነ ውሕጅ መፅኡ ድሕሪ ሕጂ ከምዘየሰክፈና ብምግባር ብሓቂ ውፅኢታዊ ዝኾነ ስራሕ ተሰሪሕልና ብሓቂ ንሕና እቲ ህዝቢ ዋላ ዳ የጋጥመና እምበር ድሕሪ ሕጂ ከምኡ ከምዘየጋጥመና ቀሲና ተኣማሚና ንኸይድ ኣለና ማለት እዩ እዚ ብዕለት 28 ዕንወት ደውረዶ እዚ ቦታ ካብ ገዛውቲ ከይገደፈ ኣብዚ እውን እዚ ናይ እዚ ንሕርሻ ንሓሙሽተ ምሕዳራት ከባቢ ዝጠቅም ሕርሻ ብምልኡ እዚ ዕንወት ኣውሪዱ ማለት በዚ ፈሪሹ ደለ እዚ ከዓ ኮርፖሬሽን ጥሪትን ዘራእትን እዚ ብቁልጡፍ ከዓ ነዚ ፀጊንዎ ማለት እዚ ንመን ጠቅም ድሕሪና ነቲ ህዝቢ ተላትዓሸር ኣለግድር ሰቲሞ ከምኡ እውን ተሰነይ ካብዚ ሕርሻ እዚ ይጥቀም እዚ ከዓ እንታይ ዝራእ ስምስም ዝራእ ማሸላ ዝራእ ከምኡ እውን ዕፉን ዝራእ ስለ ዝኾነ እዚ ጠቃሚ ነዚ ንህዝቢ ስለ ዝኾነ እዚ ግን ዘራእትን ጥሪትን ኮርፖሬሽን ኣብ ግዜኡን ስሉጥን ገይሮም ጽቡቕ ጽገና ገይሮምሉ ማለት እዩ ህዝቢ እውን ከምኡ ኣብ ርእሲቲ ተገብረ ከምኡ እውን ምትሕግጋዝ ነገረ ኣጀኹም እንዳለ ከምኡ እዚ ብቁልጡፍ ነዚ ጽገና ተገይሩ ንህዝቢ ከም ጠቅም ከዓ ተገይሩሉ ማለት እዩ ባህርያዊ ሓደጋ ልዕሊ ቁፅፅር ዓቕሚ ሰብ እዩ ምሕደራ ስጋኣት ግን ነቲ ከጋጥም ዝኽእል ዕንወት የጉድል ቅድሚ ሓደጋን ድሕሪ ሓደጋን ዝካየድ ስራሕ እውን ናይ ገዛእ ርእሱ ዓብ ስራሕ ዝሓትት እዩ ኮርፖሬሽን ጥሪትን ዘራእትን ኤርትራ ኣብ ሕርሻዊ ልምዓት ናይ ኣጠቓላሊ ዕማም የሳልጥ ኣብ እዋን ሓደጋ ሓያል ዝናብ 28 ሕዳር 2024 እውን ምስ ኩለን ኣካላት መንግስቲ ብምዃን ናይ ፊተ መሪሕ ኣበርክቶ ዓሚሙ ንምዃኑ ኮርፖሬሽን ጥሪትን ዘራእትን ንክራማት 2024 ከመይ ዝኣመሰለ ምድላዋት እዩ ተቐቢልዋ ነቲ ኣብ ንኡ ዞባ ተሰነይ ዘጋጠመ ከቢድ ዝናብ እንታይ ዕንወት ኣኸቲሉ እንታይ ናይ ምድሓን ስራሕ ከ ተሳሊጡ ዝብል ሕቶ ዋና ኣካያዲ ኮርፖሬሽን ጥሪትን ዘራእትን ኤርትራ ኣቶ ክብረኣብ ኣብርሃም ብኸምዚ ዝስዕብ ይምልሶ ልዕሊ ንቡር ማይ ሃሪሙ ንባዕሉ እቲ ማይ ኩዑ ንተሰነ ዝመፅእ ዘሎ ብወገን ፋንኮ ንሱ ዝፈጠሮ ውህሉል ማይ ነዚ መከላኸሊ ናይዚ ተርዓ ዘሊሉ ብልዕሊኡ ስለ ዝመፀ መሊኡ ዕለቕሊቑ ንከም ዝፈርስ ገይርዎ ነቲ መከላኸሊ ሕጂ ኣብዚ እቲ ብታሕቲ ንዑ ተባሂሉ ተሰርሐ ቢንቶ ብታሕቲ ዘሎ ንሱ ንባዕሉ ፅበት ኣለዎ ምስቲ ዝመፅእ ዘሎ ብኛው ዘሎ ዝመጣጠን ኣይኮነን እቲ ማይ ከዓ ብርትዐ ስለ ዘለዎ ስለዚ ሕጂ ካልእ ተወሳኺ ማለት ኣብ ላዕሊ ፈዋሳታት ከም ዘድሊ ብፋንኮ ዝመፅእ ዘሎ ናብ ጋሽ ክሕወስ ዝግብኦ ትኽእል እንተሰንኣቲ ስለ ዘሎ ኣብኡ ብዙሕ ስራሕ ክህሉ ማለት እዩ ግዜ ሓጋይ ምዕቃብ ሓመድን ማይን ኣብ ሓደ እዋንን ብናይ ሓንቲ ስራሕ ዕማም ዘብቅዕ ስራሕ ኣይኮነን ናይ ሙሉእ ህይወት ስራሕ እዩ ኣገባብን ጥበብን ብምኽታል ከዓ ካብ ዝወረደ ጉድኣት ክውሕድን ናብ ዜሮ ክበፅሕን ይኽእል ዋና ኣካያዲ ኮርፖሬሽን ጥሪትን ዘራእትን ኣቶ ክብረኣብ ኣብርሃም እውን ኣብ ምዕቃብ ሓመድን ማይን ዘተኮረ ቀጻሊ ስራሕ ከም ዝሓትት እዩ ዝሕብር ሓደ ምዝላይ ካብ ላዕሊ ጀሚርካ መሰረታዊ ነገር እዩ እዚ መሬት እንዳተባሓጎገ ዝኸይድ ዘሎ ከቢድ ዕንወት ዘጋጥም ዘሎ ንባዕሉ እቲ ሃብታም መሬትና ተባሓጊጉ
ንጋሽ ኣትዩ ናብ ገረባብቲ ዝኸይ ዘሎ ከነወግዶ መንግስቲ ብዝለዓለት ወፍሪ ጀሚርዎ ኣሎ ስለዚ ካብ ላዕሊ ጀሚርካ ሓደ ተዛልዩ ኣብኡ ከም ዝሰርፍ ምግባር እቲ ማይ علي قدر بزناب كرمتن بمسرون سفي حرشا ونطفتات زسلاسللو كبابيو ኣብቲ ቦታ ሕርሻ ኮርፖሬሽን ጥሪትን ዝራእትን ብውልቀ ሓረስቶትን ሰፊሕ ልምዓታዊ ዕማም ይካየድ ኣብ ክረማት 2024 እውን ሓያል ስራሕ ከም ዝተኻየደ እዩ ዝሕብር ኣብ ኮርፖሬሽን ጥሪትን ዝራእትን ኣካይዲ ስራሕ ሕርሻ ዓሊ ገደር ኣቶ ዳዊት ብርሃነ ኣብ ሎብ ዘበን ዓመት 2024 ኣብዚ ኮርፖሬሽን ዝራእትን ጥሪትን ኤርትራ ብሕርሻ ፕሮጀክት ዓሊ ገደር ፈሪ ዘሎ ሕርሻታት ሰፊሕ ሕርሻ ብመንግስትን ብህዝብን ለሚዕሎ كافت زلام أحد شهانة قدامي تي مشال الله سمسم الله دبر الله سفر على عينت فنون زار الله حرصت بزيج في حرشة ببروجكت حرشة على قدر كوربوريشن درات الإرترات وافيرا تراكترات بذهبوا مع قلقلات بإكسكافاتر تساريجو سوا قلقلات تي حرشة قوا بناي زمانة بزناب زبزح لبيعو لبزون كرامات صبو كرامات لازمري الحرشة بهم لميعو بذلهم كأنه بمسنو بتي إكسكافاتر تطريقة بمسنو زستيلو بهم لميعو بحافة شاهدري أقول أنا زي بروجكت زي تزبزح أخلي زبزح سمسم عفوني هون كالي زر وزراتي أمريز وبلوس زبزح بصبو لميعلو صبو فريات كأحيزهم ذلون رئال لنا حرشة على قدر تطرنيفهم ذا حرسهم كولان كاب كلتشان عصر تغلته بطرنوف مالك صاب حجي تطرنيفهم عبد كبابي حارس له إذا طرح ذي يكوني ولا أب كبابي على قدر عب تسني زلوا ثنكولان كابدنا حمشة محدارات كبابي ذنوبرو عبد كبابي ذلنا يبوتا كبابي 7 شهور من دين ذخنو ثنكولان كينات بزح حارس له أب على قدر بحفشة وتقلال لا تريون كلها أب ثنكولان أب حرشة ناي بروجكت حرشة على قدر ذا حارسو كبابي كلتميتن أبيلهم يكونوا مالتي زحجي عمل ذحر فيهم تطرنا فجن كابل تشحن 10 تقلتي أتي بطرنف خوينهم ناتهم أبالات مرحلة ويلتات مريضهم توم أكيد ناتهم مريضهم وبطرنف ذحرسو كابل تشحن 10 تقلتي نايلهم زبن الرشاب حفشة نريون كلنا كلتشحن 24 ناي بحقي هتور كرامات نيرو زبوتا زلنايو بوحيج 6 خوينو زبزح لهم زبن بتي ذنبر كرامات درجة ناي لعلي ذناب تتقاماي صنيحو اتي مريض جن بتي وحيج زقتو زيادة توساخي دكعي سلزهبو اتي ناي قاش ماي أدلاي زبل بتوم حرستوت قصالي ذربيو حقي دم نسو مخنيات التمريات عامت مشيلا ثلاث حرس اتماي تحديثو بتي بحجز مسب دبات دما نتحرشها زيادة تقامس لزخاني بناي وحج كستيو يمرصو كبتي بناي لعلي ماي زدله بوحج ماي اتوان كله بزيادة تم حرستوت زيادة يقدسلو مخنيات انتبالكا تمريات حادي نفريا منتو حديش حمد حديش دبت حيزوس لازمسي متوسيت بزيادة مشيلا ويتي صم زراتي طعامي وزبل بهلي ويكا زرار بالو السخاء بقبر ترأي مالتي نبركو تماي مسوقة قرات كريلا زي مسمصاكو تزناكا لعلو نورس لزوقة زي بروجكت زي ترعنا على قدر الخيط ماليش سقاب شاف حكمنا بس سقاب بزها نبي كبابنا حرنيا قص صقي حرشانا بروجكت على قدر تريتن زراتن افغزين ساعاتن ماتيوم نس بوتا مغبو وطاطيرم صبو صقيما ماتيو اغاطام كان ايزناب وقتا قرب زقل سنبر عدل هيبوم صبو قوت هيلم حجابت نور سحته مرشي صبو صرح له مالتي وزخنا بحافش قلنا نايزنا على قدر ترعازي زارت هنا زمول حزب تسنه يكون خباب على قدر بمولو بزيد تقم يا هكتار هالوا فرقي هكتار هالوا هكتار فرقان هالوا بس لتقم
ጽቡቕ ምህርቲ ዘምጽእ ምክንያቱ ማይ ከም ዘላይ ስለ ዝረክብ ኣብ ግዜን ሰዓትን ስለ ትፍንወሉ ተድሊካ ትፍኑ ተድሊካ ተዓጽ ስለ ዝኾነ ኣብቲ ቦታ ትሕት ኢሉ ጽቡቕ ምህርቲ የምጽእ ማለት እዩ። ሕርሻ ምስ መሬትን ሓረስቶትን ጥቡቕ ዝምድና ኣለዎ። ተዘሪኡ ለሚዑ ተኣኪቡ ኣብ ቦታ ሕርሻ ናብ ተጠቀምቲ ክበጽሕ ዘይቋርጽ ስራሕ እዩ ዝሓትት። ሓረስቶት ንኡዞባት ሰነይ ንሕርሻ 2024 ከመይ ይዝክርዎ? እቲ ኣብ መንጎ ዘጓነፎም ልዕሊ ትጽቢት ዝኾነ ዝናብ ከመይ ነበረም? ንጻምኦም ዝድብስ ትጽቢቶም ከመይ ኣሎ? ሌላ ቀይሕ ስምስም ዘርኢ ኣሎ ከምዚ ኣብቲ ካልኣይቲካ ኩላ ጻዕዳ እያ ድሰርሐ ድፀሀ ጎሸ ሊገበረ ኩሉ ዕውት እዩ ቤላ ጽቡቕ ኣላ ንዘበ ዝነበረ ክራማት ካብ መጠን ላዕሊ ብጣዕሚ ዘሕጉስ ዋላ ፍርያት ይኹን ክረምቲ ይኹን ናይ ፍረ ጻዕርኻ ዘሕጉስ ክራማት እዩ። ከምዚ ክራማት እዚ ንኩሉ ግዜ ይፍጠረልና። ግራትካስ ኩሉ ግዜ መዓልኪ ሓደርኪ እንተዳኢልከያ ዕለታዊ መጺኻ እንድሕር ተኸታቲልካዮ ኩሉ ነገር ሃጓፋት ጽናሕካ እንድሕር ኣማሊእኻዮ ጾምካ ይሕድረካኒ። ምክንያቱ ክጽዕር ኣለዎ ወዲ ሰብ ክጽዕር ኣለዎ። ሓፈሻዊ እቲ ናይ ኤርትራዊ ባህሪ እውን ጽዕርካ ሰሪሕካ ክትነብር ዝብል ስለ ዝኾነ እቲ ፖሊሲ እዩ ንባዕሉ ወላብቲ ናይ እግዚኣብሔር ኣምላክ እንታይ ድብል ብኣንፈጻማ ኸድሂጽካ ንበር እዩ ድብለና እኳ ንባዕሉ። ስለዚ ጽዕርና ክንነብር ካብ ኩሉ ጽቡቕ ስለ ዝኾነ ካብቲ መጽዋዕትነት ካብ ጽግዕተኛ ካብ ሃበኒ ደድሕነካ ብጉልበትካ ጽዕርካ ክትነብር እየ ደኣምን ኣነ። ወዚያ 2 ሄክታር 2 ሄክታርካ ሙሉእ ብሙሉእ ብዘይጎደሎ ልሚዐ ኣለኹ ማለት እዩ። በቲ ጎደሎ በቲ ሃጓፍ ድበሃል የብሉ ሙሉእ ኣብ ጽቡቕ ደረጃ ኣሎ ከም ትርእይዎ ማለት እቲ ዝሓሸ ክራማት ጽቡቕ ክራማት ኢና ከሪምና በቲ ዝነበረ ከዓኒ ዝሓሸ ምህርቲ እዩ ትርእይዎ ኣለኹም ብዓይንኹም ማለት እዩ። ንሕና በቲ ዝተዋህበና ግዜን ሰዓትን ጽቡቕ ኣታዊ ክንረክብ ኣብ ጽቡቕ ደረጃ በፂሕሎ ስምስም ኣብ ኣጋ መዕጻድ በፂሕሎ ማሻላ እውን ዝትርእይዎ ዘለኹም ማለት እዩ። ጽቡቕ ከነእቱ ከዓ ተስፋ ኣለና ምስቲ ፍጡር ክራማትና ምስቲ ጻዕርና ኩሉ ሙሉ ተደማሚሩ ጽቡቕ ከነእቱ ተስፋ ኣለና። ማይ መሰረታዊ ረቋሒ ሕርሻዊ ልምዓት እዩ። ሓረስታይ ማይ እንተረኺቡ ዝተርፍ ዕማም ናብዮትን ክትትልን እዩ። ንዘራእቲ ካብ ዘጥቂ ባህርያውን ተጸባእቲ ምክህታል እውን እቲ ዝዓበየ እዩ። ጎኖም ስለ ዘለዎ ጎስጓስን ትምህርትን እውን ስለ ዘሎ ኣብዚ ትምህርቲ ተሳተፍነት ከርእዩ ካልእ እውን ግቡእ ምሕደራ መሬት ከካይዱ ገለ ካብኡ ሕጅት ምሕደራ መሬት ኩሉ ግዜ እኮ ዝደጋገም እንተኾነ እዚ ባህርያዊ ድኹዕ ግን ካባና ርሒቑ ብምጽንሖ ሕጂ ግን መንግስትና ዝያዳ ብፈሳሲ ባህርያዊ ድኹዕ መልክዕ ኣቕሪቡ ቀሪብና ስለ ዘሎ ነዚ ተጠቀምቲ ክኾኑ የብል። ካልኣይ እውን ኮምፖስት ዝበሃል ኣሎ። እዚ ኮምፖስት ከዓ ዝያዳ ካብ ኩሉ ብሉፅ ብምዃኑ ገለ ካብ ስፍሓት መሬት ወሲዶም ክጥቀመሉ ዓመት ይላወሙ። እቲ ዝበርትዐ ሃልኪ ወይ ከዓ ግዜ ድወስድ ሕጂ እዚ ናይ ሕጂ ንዋልባሽ ተስፋ ተቐኒትካ ትሰርሖ ስለ ዝኾንካ ዝሓሸ ክበሃል ይኽእል ግን ዝበዝሐ ባጀት ዝበዝሐ ግዜ ዝበዝሐ ሃልኪ ዘድክመሉ ኣብ ናይ እቶት ግዜ ማለት እዩ። ብፍላይ ምስ ዓቕሚ ናይ ጉልበት ሰብ ኣሎ ካልእ ንባዕሉ እዚ ፀያቕ ማዕጺድ ዝበሃል እውን ክህልወና እዩ። እዚ ሕጂ እቲ ሓረስታይና ዋዓል ሕደር ድየብሉ ለይቲ ምስ መዓልቲ ኣብ ቆፍኡ ንምእታው እቲ ሓረስታይ ክፅዕር ከም ዘለዎ እየ ዝላቦ። ንዋልባሽ ከም ተወሳኺት ካልእ እውን ሓውዊን ኣሎ ሓውዊን ደሰክፈካ ነገር እዩ። ምክንያቱ ንዋልባሽ ቀሊል መስል ኸውን ኣብ ግራት ደጉልከያ ትኸይድ ኣብ ካልእ ብብዙሕ ስለ ዘሎ ስለዚ ሓረስታይ ከምቲ ኣብ ምስርሑ ላዕልን ታሕትን ዝብል ነበረ ኣብ እቶት እውን ላዕልን ታሕትን ኢሉ ደኺመ ከይበለ እቶት ክእቱ ጥራኤ ዝላቦ ምስ ኩነታት ናይ ክራማት ሓረስቶት ኩሉ ግዜ ግራቶም እንዳኸለሉ ግራቶም ካብ መውዳእ ዝኾነ መዘጋጥም በኣጋ ኣብቲ ዝፈርየሉ ከዓ ቀልጢፎም ኣብ ቆፎ ዝኣትወሉ መገዲ ከናድዩ ከም ዘሎም በኣጋ
በዛ አጋጣሚ ክንሕብር ንፈቱ ካልእ እውን ክብሎ ደልየ ዘለኹ እዚ ሓረስታ ህዝቢ ተገልገልቲ ዘይቲ ምንጩ ዘይተፈልጠ ዘይቲ ካብ ምጥቃም ድሮ እዚ 3-4 ዓመት ኣብ ዘይቲ ስምስም ኣድሂቡሎሞ ሓረስቶት ብዓቕሞም ብንኡስ ዓቐን ኣተግበርቲ ኮይኖም ንዘቤታዊ ሃልኪ ካብ ፍርያቶም ክረኽቡ ከም ዘለዎም በዛ ኣጋጣሚ ክሕብር ይደሊ ካልእ እውን በዓል ፉል በዓል ዕፉን ካብቶም ትሕሶ ዘለዎም መግብታት ስለ ዝኾኑ እዚ እውን ኣብዚ ቦታ ብፍላይ ፉል ብፈተነ ብዙሕ ዓመታት ተፈቲኑ ክኸውን ይኽእል እሞ ፉን እውን ብውሕድ ዓቐን ከተግብሩ ላባ ኢፎም ሓሪሶም ንዝመፅእ ዓመት ካብዚ ሕጂ ዝሓሸ ለውጢ ክረኽቡ ምንትን ቀዲሞም ሓሪሶም ቀዲሞም ናይ ምዝራእ ለውጢ ክግበር ኣለዎ እንድሕር ቀዲሞም ዘሪኦም ከዓኒ እቲ ዝርያት ከዓኒ ፍርያት ዝሓሸ ለውጢ ኣለዎ ኢልና ኢና ንግምት ምክንያቱ ቀዳምና እንድሕር ዘሪእኻ ኩሉ ግዜ ዓመት ንሪኦ እቲ ጉንቡእ ወንቲ ጉንቡእ ባዕሉ ናይቲ ሕርሻ እቲ ቀዲሙ ዝተዘርአን ወርሒ 6 ዝተዘርአን ወርሒ 7 ፍርቂ 8 ዝተንከፈ ደቀቕቲ እዩ ኣብ ፍርያቱን ኣብ ጉንቡን ስለዚ ኣብ ለውጢ ብዙሕ ለውጢ ስለዘኣና እቲ ሓረስታይ ቀዲሙ ናይ ምዝራእ ለውጢ ክገብር ኣለዎ እቲ ማይ ክቕፅል ስለ ዝኽእል ጓሶት ይኹን ዋላ ሓረስቶት ይኹኑ ኣብ ሕርሽኦም ይኹን ኣብ ክስታይ ነቲ ኩነታት እንዳተኸታተሉ ክኸዱ ይኽእሉ ኣለዎም ጥንቃቐ ክዘውትሩሎም ኢና ንብል ምክንያቱ እዚ ማይ እዚ ሓደገኛ እዩ ሓንዲ በቲ ዝመፅእ ስለዚ ክመፅእ ይኽእል ይኸይበልካ እዩ ዝመፅእ ዘሎ ስለዚ ህዝቢ ጥንቃቐ ክዘውትር ክኽእል ኣለዎ ብዛዕባ እቲ ናይ ዝራእትን ገለን ክንዛረብ እንድሕር ኮይና ኣዝዩ ዘተኣማምን እዩ ፅቡቕ እዩ ዘሎ የጉስል ነቲ ህዝቢ ይፅህሎ ግን ማይ ይብርትዕ ስለ ዘሎ ምናልባት ኣብ ሂወቶምን ኣብ ጥሪቶምን ጥንቃቐታት ክገብሩ ኣነ ብወገነይ ከተሓሳስቦ ዝደሊ ምህርቲ ክሳብ ናብ ቆፎ ተቐዊዑ ናብ ቆፎ ዝኣቱ እቲ ጻዕሪ ምክእታልን ከም ዝቕጽል እዮም ሞያተኛታት ዝሕብሩ ማዕጺ ዘስበር ምህርቲ ክሓፍሱ ንምነ እቲ ጠንቂ መሰረቱ ክፍወስ ስለ ዘሎ ንባዕሉ ኣብቲ ከባቢ እንዳ ፖሊስ ዘሎ ዝዕለቕለቐ ቤት ትምህርቲ ንባዕሉ ሳግም ነቲ ብምሉእ ኣትይዎ ዘሎ ቦታታትን ብኡ ዘሎ ልዕሊኡ ዘሎ ኣባይትን ዝፈጥሮ ዘሎ ዕልቕልቕ እሱ ንባዕሉ ከቢድ ዕንወት ስለ ዝኾነ ንብምሉኡ ንምፍዋስ ሓደ ዓብ ስራሕ ከም ዘድሊ ክንርዳእ ክኢልና ኣለና Thank you.